لكن لله المثل الأعلى، رب العالمين سبحانه وتعالى صفاته صفات الكمال والجلال. ስለዚ ኣብዚ ትሪኢ ኣለኻ ذلك عالم الغيب والشهادة العزيز الرحيم. يعلم الغيب ويعلم الشهادة. እንድሕር ዘይፈልጥ ኮይኑ ኢላህ ክኸውን ኣይክእልን እዩ። ኣነ ኣብ ውሽጠይ ደሕርረኒ ደሎ እንድሕር ዘይፈልጥ ኮይኑ ረብል ዓለሚን፣ እዚ ንዓይ ኢላህ ክኾነለይ ኣይክእልን እዩ። እዚ ብጭርሽ ተቐባልነት የብሉን። ስለዚ ኢልካ ذلك عالم الغيب፣ ذلك ክብለካ ከሎ لرفعة المنزلة። ኢኻ ኢልካ ረቢ ቀረባ እዩ፣ ላኪን ذلك ክብለካ ከሎ እታ ኢሻራ እዚኣ እቲ መቃም ናይ ረብል ዓለሚን ላዕሊ ምዃኑ። ذلك عالم الغيب والشهادة العزيز الرحيم الذي أحسن كل شيء خلقه። ዝኾነ ረብል ዓለሚን ዝፈጠሮ على أحسن ما يكون ገይሩ እዩ ፈጢርዎ ስብሓነ ወተዓላ። ሰዋእ ንሕና ተረዲእና ዋላ ኣይተረዳእና።